ከተማ ሓጋዝ ኣብ ከባቢኡ ንዘለዎ ጸጋታት ማይ ብውሕሉልን ጥንቁቕን ኣገባብ ክጥቀመሉን ኣብ መዓላ ከውዕሎን ሓላፊ ኣሃዱ ልምዓት ማይ እታ ከተማ ኣቶ ሃይለ ገብረ መድህን ኣዘኻኺሮም። ንኤሪና ኣብ ዝሃቦ ሓበሬታ ኣቶ ሃይለ፣ ከም ኣካል ናይቲ መንግስቲ ጸገማት ዝስተ ማይ ዜጋታት ንምፍታሕ ዘካይዶ ዘሎ ጻዕሪ፣ ኣብ ከተማ ሓጋዝ ዘሎ ሽግር ንምፍታሕ ሓያል ስራሕ ከም እተሳለጠ ጠቒሱ፣ በዚ ድማ ሸሞንተ መዐደሊ ነቑጣታት ማይ፣ ሓሙሽተ ዒላታት፣ ኣስታት 3,000 በርሚል ዝሕዝ ክልተ ባስካታት፣ 99 ኪሎ ሜተር ሻምብቆታት ማይ ተዋዲዱ ኣገልግሎት ይህብ ስለ ዘሎ፣ ኣብ ህይወት ነበርቲ ርግኣት ዝፈጥር ከም ዝኾነ ገሊጹ። ኣቶ ሃይለ፣ ነፍሲ ወከፍ ተጠቃሚ መዕለዊ ባስካታትን በራሚልን ክጥቀም ተመራጺ ምዃኑ ብምሕባር፣ ናብተን መስመር ማይ ዘይበጽሐን ከባቢታት ንምብጻሕ ግዜን ዓቕምን ዝሓትት እኳ እንተኾነ፣ ንምትግባሩ ግን መደብ ከም ዘሎ ኣተንቢሁ። ኣብ ኣሃዱ ልምዓት ማይ ከተማ ሓጋዝ ን21 ዓመት መዓልታት ከም ዝሰርሐ ዝገልጽ ኣቶ ገብረሂወት ገብረእግዚኣብሄር ኣብ ዝሃቦ ርእይቶ፣ ህዝቢ ኣብ ማእከል ከተምኡ ተጠቃሚ ምሉእ ቀረብ ማይ ኮይኑ ብምህላዉ፣ ኣብ ምምሕያሽ መነባብሮኡን ዕለት ምዕባለ እታ ከተማን ርኡይ ለውጢ ይምዝገብ ከም ዘሎ ጠቒሱ፣ ንዝበለጸ ውጽኢት እቲ ስራሕ ክድንፍዕ ከም ዝግባእ ኣስሚሩ ኣሎ። ካብ ቴክኒሻናት ኣገልግሎት ዝስተ ማይ ከተማ ሓጋዝ መንእሰይ ዓብዱሰላም ኣሰናይ ብግዲኡ፣ ሳላ ዝተዋህለለ ሃብታም ተመክሮን ውህደትን እቲ ኣገልግሎት ብቴክኒካዊ ሸነኹ ውሑስ ምዃኑ ብምጥቃስ፣ ምትሕብባር ህዝብን ትካላት መንግስትን ከይፍለዮም ተላብዮም። ሓላፊ ኣሃዱ ልምዓት ማይ ከተማ ሓጋዝ ኣቶ ሃይለ ገብረ መድህን ኣብ መወዳእታ፣ ማይ ንዘይኣተወን ከባቢታት ንምብጻሕ ዝከኣሎም ክጽዕሩ ምዃኖም፣ ነዚ ንምርግጋጽ ድማ ዝተበላሸወ ንብረት ኣብ ምጽጋንን መስመር ኣብ ምዝርጋሕን ዘተኮረ ስራሕ ንምዕማም መደብ ከም ዘሎ ሓቢሮም። ኣሃዱ ልምዓት ማይ ከተማ ሓጋዝ ዛጊት 1,300 ዓማዊል ከም ዘለውዎን ብኣታዊታቱ ከም ዝመሓደርን ሰነዳቱ የመልክቱ።